ሓበሻ። መን ክመርጽ መን ገዲፈ ኣብ ልበይ ዝተኸፍለ ሕልፊ ሰብ ገይረ ላለይ ምስ ሓደ ኸይከውን ንኽልተ ኣፍቂረ። መሳንይተይ ክልተ ሓደ ዘይፈልዮም እንዶ ኮይነ ሰሲዐዲ ተገዲደ ከይመጻኒ ደኣ ዝገደደ ሰሲዐዲ ተገዲደ ከይመጻኒ ፈሪሐ ዝገደደ መሳኒተየ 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 ናናናየ መሳኒተየ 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 መሳኒተየ። መን እዩ ዝኾነኒ ህይወተይ ዘቕስነኒ ሕልመይ ዝፍጽመለይ ድሌተይ ዝኾነለይ ዝዓለም ዘይተመርጽ ትበቃ ዘይትፈልጥ መንጎ መንጎ ከይተርፍ ብሓደ። ብልዕ፣ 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 ብልዕ። ብልዕ፣ ብልዕ፣ ብልዕ። ብልዕ። ኣታ ቆርያ። ኣጆ፣ ኣጆ፣ ኣጆ። ክንዚ ያለ። ኣሰይ። ክልቴና ሓይልና ክምጀ። ደሓር ከኣ እኮ ኣዴና ኮንኪ ስለ ዝስምዐና ብጣዕሚ ኢና ነቀባጥረልኪ። ክሞዚኣ። ተዓዊትለይ? ደሞ ኣነ እየ ከሲበ። ካብ ድሕሪ ሕጂ ተላመዲ እያ፣ ደኾልሰኪ የለን። ውይ፣ ሓሲበካ? ንዓስ ናቕደይ ክኸልሰኒ እዩ። ዋ፣ ከመይ ደኣ ኣላ እዚኣ ደኣ ናቕደይ ይኸልሰኒ ገለ። ሄርየ ትብል ትሰኒ መሲሉክ? ኣይ፣ ኣንታ ከዛርበካ ኢለ እየ። እምበር ክልቴኹም እኮ ናተይ ኢኹም። ብጣዕሚ ዝፈትወኩም ኣሕዋተይ። ወይ፣ ሰዋሊ ለመጭ፣ ዋታ እዚኣ እኮ ብሓንሳብ እኮ ኢኻ ክትከስብ ደልያ። እዎ። እንታይ ደኣ ኣለና ሓፍትኻ ከምኣ ጌርካ ምኽሳብ እያ። ተረግድሸኒ። ሓንቲ ላ መጽሓፍ ዘንበብኳ። ኮፍ ኢለ ከንብበልኩም እየ። ክትጽብቕ መዓት እያ። በቃ፣ ልክዕ ከምዚ ከማና መሓዙት ኣብታ መጽሓፍ ኣለዉ። ብዛዕባኦም እያ ትትርኽ። ናይ መጽሓፍ ዘይኮነት መደብና ምዝንጋዕ እያ መስለኒ። ደሓን፣ ደሓን። ትማሊ ዝተቐጻዕካዮ ኢኻ ዝረሳዕናዮ ከይመስለካ። ሕጂ ትእዘዝ ኢኻ። ትእዛዘይ ከኽብር ንግሆ ደው ኢለልኩም ኣቢኹም ምትሳእ። ዋይ፣ በጃኻ ናቕዲ ግደፎ ደሓን። እዚኣ እሞ ንወድኣያ፣ ኣነ ባዕለይ ኮፍ ኢለ ከንብበልኩም እየ። እንታይ ዘንብብ ይዕንብብ ገለ ዲኺ ትብልና? ገደፍና እስከ በጃኺ ውይ፣ ኢለኪ ዋ። ናኦደይ ጽሉል። እስከ በጃኻ ስቕ በል። ኣብታ መጽሓፍ ዘለዉ መሓዙት ልክዕ ንዓና ኮይኖም እዮም ዝስምዑኒ። ኩሉ ነገሮም በቃ። እዋእ፣ እንታይ ንስኺ መሓዛና ዲኺ ንዓና? ዋእ፣ እንታይ ዲኹም ደኣ? ጀላዕ፣ ከማን ስኢልካ ብላዕ። እምባእ፣ እስከ ግደፍና በጃኺ ከይተሕምና። ቀለልቲ ሰባት ጌርክናስ በቃ ልግብ ኢልኪ መሓዛና ክትኮኒ ገለ። ኣይ፣ ገንጋን፣ እስከ ስቕ በል። ተመስገን ኣምላኽ፣ ኣነ ጸጊበ። በስመ ኣብ በሉ፣ ባዕልኩም በሉ። ኣታ ናኦደይ ንስኻ ተሕጽበና? ምረቓ ዘይጸገበ ኢድካ ሕጽብ እዩ ዝጎይ ኩሉ ግዜ። እስከ ስቕ በል። እስኻ ሳበይ ገዲፍካ ድሕሪ መርዓ ትኸይድ ነይርካ ትኸውን እምበር። ቀደም ደኣ ንኸብድና ክንብል ቆልዑት ከለና። ኣቲ ዝሞ ረኣዮ። ጠላዕ ሰብኣይ ዝኣክልስ ሕጂ ዶ ንምሕጻብ ምጎየ? ደሓን፣ ደሓን። ፈጣሪ ኸ ውዱእ ገይሩ ፈጢሩኒ። ስኢሊ ናኦደይ። ደሓን፣ ሓሳብ ልብኻ ይስመረልካ ናኦደይ። ኣሜን። ብነብሰይ ትሑት ገይሩ ፈጢሩኒ። ኣላ ንስኻ። ኣታ ግደፍ ጨጉረይ። ማዘር፣ ሕጂ ኸኣ እስከ ክንሪኦ። እውይ፣ በዓቲ ማዘር፣ ባታይ መዓት እዮ። ሕጂ ኸኣ ሽሮ ኢና ክንበልዕ። እባ ደኣ ካብዛ ሰለፈይ ቁርጽ ኣቢለ ስጋሲ ልሉሉሉ ኣቢለ ክበካ ደሊኻ። ባታይ መዓት እዮ። ደሓን፣ ንሕና እኮ ሽሮ ከይቅየመና ነብርዮ ኢና ኢልና እምበር ካልእ ኣይኮነን። ደሓን ዝወደይ፣ ስጋ ተኣሲሩ ስለ ዘሎ ክሳብ ዝፍታሕ ሽሮኻ ደኣ ብላዕ። ዋይ፣ ማዘር ከኣ ወደይ፣ መዓስ ከ ስጋ ደኣ ገዛና ኣትዩ ይፈልጥ? ዋ፣ ገዛና እኮ ኣብ ጾም ጥራይ እኮ እያ ጥዕምቲ። ኩሉ ኣብ ጾም ዝብላዕ ኣብዛ ገዛ ኣሎ። ኣንታ ጃምቦ ወደይ፣ ደሓር ከኣ ንስኻ እኮ ነብስኻ ምስጉን ስለ ዝኾነ ደገ ወጺኻ ኣይትሕፍርን ኢኻ። ነብሲ ደኣ ኣሎ። እምባ፣ እንታይ ክዓብስ ስጋ ክንበልዕ ንውዕል መሲልዎም ከኣ ጃምቦ ኢሎምና። ሳጓናን ገዛናን ወላ ሓንቲ ዘይሰማማዕ። እሞ ንስኻ ድቃስ ትፈቱ፣ ስጋ ኸኣ ስራሕ እፈቱ። ወይ ሰሪሕካ ስጋ ምምጻእ እያ፣ ወይ ከኣ ደቂስካ ሽሮኻ ምብላዕ እያ። ላ፣ እንታይ፣ እታ ሽሮ ኸኣ እምበር ማዘር፣ ሰሪሕክስ ትኽእልላ፣ ገለ ዓይነት ጌርኪ ክትሰርሕያ። ዋይ፣ ስጋስ ኣምጽእ እንዶ፣ ካብኣ ንላዕሊ ገይረ ሰሪሐ ከብልዐካ። ዋ፣ ስጋ ዶ ምስራሕ ኣድልዮ እዩ? ናይ ደኣ። ዘየድልዮ፣ ዋ፣ ሽሮ ግን ኣነስ ግርም እዩ ድብለኒ። ንሕና ጸሊእናያ ዒቕ ኢልናስ ደይጸልኣና ይዓኽ። ኣነስ ብገለ ክሃድመሉ እየ፣ ወላ እንዳ ስጋ ደለዋ ጓል ክቃጠብ እየ እምበር። እዋ፣ ኤሂ እንታይ ክትኮነካ? ብጥብሲ ጌራ ትሓንቀኒ፣ ብዱለት ጌራ ትጎየኒ፣ ብክትፎ ጌራ ትዓብሰኒ። ከማይ እያ ተድልየኒ። ካብዛ ሽሮ ምግበይ ስጋይ ትሕሸኒ፣ ማዘር ትትረፈኒ፣ ግጥመይ ትኣኽለኒ። እዉ ግጥሚ። እዋይ፣ ደሓን ዝወደይ፣ ከምዚ ናትካ ዝሰኣነ ኣሎ። ደሓን፣ እታ ጓለይ ከኣ ክትመጽእ እንድያ። ሜሉ ዘይትመርጽ፣ ሜሉ ደኣ መጽያ ዝኾነ እንድያ ትድግድጎ። እባ፣ ኣብኡ ኸኣ ምስኦም ሓመድ ጌራቶ ክትመጽእ እንድያ ምስ በዓል ሄሪ። ዋይ፣ ንሳ እሞ ከማኻ ጽጋባ ደይኮነት? ትምጻእ ጥራይ ንሳ። ብሓደ ኮይና ልሕስ ክነብላ ኢና እዛ ሽሮና። እማ፣ ብልዓ እንታይ እያ? ሽሮ ይበልዕኒ ወላ ገለ ጌርክና። ዋላ ፍርፍር እንዶ ግበርልና፣ ቅያር ዶ ይብሉ? ሽሮ ጥራይ። እዋይ፣ ተቐሪባትልካ ግን ኣይትገድፋን ኢኻ እኮ። ሙኽሙኽ እንዳበልካዮሲ። ባ፣ እንዳጠመና ኢና፣ ባ፣ ማዘር፣ ጠሚ ኮይኑ። ዋይ። ናኦደይ። ዋ። ከመይ ኢልካ? ሄሪ ኣሎ። ሎሚ መዓልቲ በይንና ከነዕልል ስለ ዝደለኹ እየ ቆጺረ። ዋይ፣ ጀላዕላዕ። ካብ ማሲና ደኣ በይንና ዘዕለልና። እሞ ኸዓ ሄሪ ዘይብሉ ዘይትኸውን። ናይ ብሓቂ እኮ ሚለ፣ ይላግጽ ኣይኮንኩን ዘለኹ። ዋ። ናኦደይ፣ እንታይ ዲኻ ኮንካ? ወላ ገጽካ ተቐይርካኒ። ወላ ሓንቲ ኣይኮንኩን። ግን ሓደ ክዛረበኪ ዝደለኹ ጉዳይ ስለ ዘሎ እዩ። ዋ፣ ኣንተ ናኦደይ ኣሻቒልካኒ እኮ። እንታይ ኢኻ ኮንካ? ኣለኹም ደኣ ጅቡዓት? ኣብቲ ናይ ኩሉ ግዜ ቦታና። ዋይ፣ ከይነገርኩምኒ ተራኺብኩም? ምሕዝነትና ተኸሰኩም። ጽብቕቲ መቕጻዕቲ ኣላትኩም። ኣነ ኣይኮንኩን፣ ኣነ እንታይ ገይረ? እዛ መቕጻዕቲ ንናኦዳ እያ ትምልከቶ። ወይ ዝፍጉር፣ ገዛ ጽበየካ ኣለኹ ኢሉኒ እምበኣር፣ ኣሽኪዑ ናባኺ ከይዱ። ንዓሞኒ ሓንቲ ጥዕምቲ መግቢ ክንቀጽዖ ኢና። ንዓ ቀልጥፍ። መጻኹ፣ መጻኹ። ሸርተይ፣ ባይ። መጸ ኣለኹ፣ ኣጽዓካ እዩ። እሞ ሚለይ፣ ኣነ ክኸይድ። ሄሪ ዝመጽእ ተሎ ናይ ቤትና ጉዳይ እንዲ ነይርና፣ ድሓን ካልእ መዓልቲ። ናኦድ፣ እንታይ ትኸውን ኣለኻ? ኮፍ በል፣ ሄሪ መጽእ ኣሎ። ናኦድ! ናኦድ! መርሓባ ወኪል ጉዕዞ፣ ንባህጊ ናብ ጋህዲ፣ ንሓሳብ ናብ ግብሪ፣ ናይ ጉዕዞኹም ሕቶ መላሲ። መርሓባ ወኪል ጉዕዞ፣ ኪንዮቲ ናብ መላእ ዓለም እትገብርዎ ጉዕዞ ብጽፉፍ ምስላጥ፣ ኣብ ኢትዮጵያ ግዜ ዘሕለፈ ቪዛ የተዓራሪ፣ ናይ መጓዓዓዚ ሰነድ፣ ትራቨል ዶኩመንት ኮነ ጉዳያት ኢሚግሬሽን የስልጥ። ኣብ ኩሉ ሕጋዊ ኣብያተ ጽሕፈት ክንደኹም ኮይኑ የፈጽም። ንኹሉ ዘቕልል መርሓባ ወኪል ጉዕዞ ንብል። ኣድራሻና ኣዲስ ኣበባ፣ ቴሌፎን 00 251 903 87 86 86 ወይ ብመርበብ ሓበሬታና www.marhabtt.com ተወከሱና ኢኹም። መርሓባ ወኪል ጉዕዞ። ኣቲ ጀላዕ። ሰብ ዓለም፣ ቀበን ፍቕሪ፣ ደሓዋስስ ወባ። ዓርከይ ከዳ? ርእሲ ሓሚምኒ ኢሉ ከይዱ። ርእሲ ሓሚም ከቢድዎ ድዩ? ደሓን እዩ። ደሓን ንሕና ክልቴና ንዕልል። ንዕልል? ዕልልና እስከ በሊ። እንታይ ከዕለካ እየ ወዲ? ዘኪረያ። እታ ኩሉ ግዜ ከዕለካ እየ ዝብለካ ናይ መጽሓፍ ሳ ከዕለካ እየ። ኧረ ዕሊ፣ ከዕልለኩም እንዳበልክ ርእስና እንዲ ከይሕምክና። ኣቶ እንታይ እሞ ፈሊጠ ካልእ ዕላል እንዳተሓዝኩምና። እታ መጽሓፍ ብጣዕሚ እያ ጽብቕቲ። እታ ዛንታ ከመይ ትጅምር መሲልካ? እታ መጽሓፍ ክትጽብቕ መዓት እያ። እቲ ዛንታኣ ከመይ ይጅምር መሲልካ? ክልተ ኣዋልድን ሓደ ካብአን ዘይፍለ ወዲ ነይሩ። ሰለስቲኦም ኣዝዮም እዮም ዝፋተዉ። ኣይፈላለዩን እዮም ነይሮም። ብሓንሳብ ይውዕሉ፣ ብሓንሳብ ይሓድሩ፣ ኩሉ ግዜ ብሓንሳብ በቃ። ሽዑ ሓደ መዓልቲ እቲ ሓንቲ ጓል ነቲ ወዲ ትፈትዎ። ሽዑ ሓደ መዓልቲ ኮፍ ኣቢላ ምስ ነገረቶ፣ ንሱ ኸኣ፣ "ኣነ ብምሕዝነት ዓይነ እየ ዝጥምተኪ፣ ምሕዝነትና ከስሮ ኣይደልን እየ፣ ካብ ፍቕሪ ንላዕሊ ምሕዝነት እዩ ዝዓቢ" ኢሉ ክቕበል ኣይከኣለን። ደሓር ንመሓዛኣ ትነግራ። ተመኻኺረን ሓደ መዓልቲ ኮፍ ኣቢለን የእምንኦ። በቃ ፍቑራት ይኾኑ። ድሕሪኡ ግን ምቅንናእ ክመጽእ ጀሚሩ፣ ኣብ መንጎ ይበኣሱ። ኩሉ ናብርኦም ባእሲ ኮይኑ በቃ። ሓንሳብ። ሄሎ ቤሉ። ወይ ናውዲ። ሜሉ፣ ደሊኩ ኮይነ እባ በጃኺ ገዛ ምጽኒ ሕጂ። እሞ ሕራይ፣ ሄር እኮ መጺኡ። ምስ ሄር ብሓንሳብ ክንመጸካ? ኖ፣ በይንኺ፣ በይንኺ እየ ደልየኪ ዘለኹ። ሕራይ። እሺ፣ መጻኹ። ግን በጃኺ፣ ግድን ምጽኒ ጽበየኪ ኣለኹ። ሓራይ መጻኹ። ሓራይ፣ ሓራይ ሜሪ። ደልየኪ ኣለኹ ግድን ንዒ ምጽኢ ኢሉኒ። ዋ፣ ኣታ ጃና፣ ውልቃዊ ጉዳያት እዩ መዓረይ። እምበኣ፣ ከምኡ ኸኣ ጀሚርኩም። ጽቡቕ እምበር። ኣታ ኣነ እሞ ንዓኻ እንታይ ሓብኣልካ ኮይነ እየ? ክኸይድ እየ፣ ክሰምዖ እየ፣ ደዊለ ኸኣ ክነግረካ እየ። እታ ማኪና ሰዓት ወይ ኣይዝዋ ነይሩ። ወይ ኣውዒኻ እስከ ወይ ከኣ ካልእ ኣዝዝ። እዋይ ሄሪ ሽኮር፣ ትማሊ እኮ ማራ እኮ ኢኻ ስሒቕካኒ። እዋ፣ እቲ ዝበልካ ኣለኻ። ኣበይ? ኣበይ ደሓን ዲኻ? ግን ንእሽተይ ተጨኒቐ ኣለኹ። እንታይ ኢኻ ተጨኒቕካ? ክሓተኪ ዶ ሓደ ሕቶ? ሓደ ሕተተኒ፣ እንታይ ጸገም ኣሎ ድዩ? ኣነ ንዓኺ እንታይ እየ? ዋ፣ እንታይ ዓይነት ሕቶ እዩ እዚ? ይሓተኪ ኣለኹ፣ መልስለይ። ናኦድ፣ ንስኻ ንዓይ፣ ንስኻ ሄርሞን፣ ክልቲኹም ንዓይ ኣዝዮም ዝፈትዎም ኣሕዋተይ እኮ ኢኹም። ናይ ሄርሞን ኣይበልኩኽን፣ ኣነ ብዛዕባይ ጥራይ ይዛረበኪ ዘለኹ። ዋ፣ እሞ በቃ፣ ንስኻ ኸኣ ብጣዕሚ ዝፈትወካ ሓወይ። በቃ፣ ንሳ ጥራይ? ካልእ ደኣ እንታይ? እንታይ ኣሎ ድዩ ሓድሽ ነገር? ኖ፣ ወላ ሓንቲ የለን። ክፈልጥ ስለ ዝደለኹ እየ። እሞ ንገረኒ፣ ኣጨኒቕካኒ እኮ ናኦደይ። ኖ፣ ዋ፣ ዘጨንቕ እኮ የብልክን። ማለትሲ፣ ኣብ ልዕለይ ዘለኪ ራእይ ክፈልጥ ስለ ዝደለኹ እየ፣ ካልእ ኣይኮንኩን። እሞ እንታይ እዩ ዘሎ ሓድሽ ነገር? ናኦደይ ዘይትነግረኒ? እሞ በቃ፣ ሓደ ሰብ እኮ ከም ሓው፣ ከም መሓዝኡ ተሪእካ ካብኡ ዝዓቢ ነገር የለን። ኣነ እሱ ጥራይ ክፈልጥ ደልየ። እወ፣ ካብ ምሕዝነትን ሕውነትን ዝዓቢ ነገር የለን። በቃ፣ ዘሎ ኮይኑ ስለ ዝተሰማዓኒ። ሕጂ ግን ሕማቕ ስለ ዘለኹ በጃኺ ሚሊ ሓፍተይ በይነይ ግደፍኒ። ዋ፣ ኣንተ ናኦደይ እንታይ ኢኻ ትኸውን ዘለኻ? ወላ ሓንቲ ኣይኮንኩን። ልዕሊ እዚ ወላ ሓደ መግለጺ ይደሊ። ዋ፣ እሞ ጽቡቕ የለኻን። ኣንታ ናኦደይ፣ ኣንታ ሎምስ ኣፍቂርካ ኢኻ ምስለኒ። ኣፍቂረ፣ ግን እታ ዘፍቀርኳ ትርዳእ ካልእ። ዋ፣ እንታይ መዓት እዩ ወዲ? ንዓኻ ትመስል ሰብ ረኺባስ? ዋ። ናይ ምርካብ እኮ ኣይኮነን። እቲ ኣነ ዝሓስቦ፣ ንሳ ትሓስቦ በበይኑ ይኸውን። ኣንታ ናኦደይ፣ እሞ ኣነ ዶ ረኺበ ክረድኣልካ? መን ደ? ሰብ ካብ ክርድኣልካ ክርድኣካ ይሓይሽ። ኣይ። ኣንታ ሎምስ ደራሲ እምበር ትቕየር ኣለኻ ኣንታ ናኦደይ። ደይ ብሰንኪ ከምኡ ከም ዝኸውን ዘለኹ። ሚላ ሓፍተይ ሕጂ ግን በጃኺ ግደፍኒ፣ በይነይ ክኸውን ደሊ ኣለኹ። ኣንታ እንታይ ገይረ? ኣንታ ሎምስ ሓሚምካ ኢኻ መስለኒ። እሞ ከደልካ? ሚላ ሓፍተይ፣ ምስ ተረጋጋኹ ባዕለይ ክድውለልኪ። ሕጂ ግን ግደፍኒ በጃኺ። እሞ ትጭነቕ ዲኻ? ሚላ በጃኺ ግደፍኒ። ዋ፣ ናይ ምንታይ ሶሪ? ኣቲ ሽኮር፣ ኣቲ ፈጣሪ ድዩ ልኢኽኪ ካብ ሰማይ ዲኺ መጺእኺ ንዓይ ተላእኪ ሰብ? እውይ፣ እውይ ፋሒላ። ዋ፣ ኣታ ኣምላኽ ተጋጊኻ ኣለኻ፣ ቋንቋ ተጋጊኻ ሰዲድካለይ። ትግርኛ ደይ ትሰድድ? ዋ፣ ኣይትኽእልን ኢኺ ማለት ድዩ? እኔ አማርኛ ነው የምችለው፣ ትግርኛ አልችልም። አንተ ትንሽ አማርኛ ትችላለህ? እዋ ሽግ፣ መልክዕኺ ጽብቕቲ ነይርኪ። ግን ቋንቋ ደሞ ግዲዓ፣ ምንታይ ክንረዳዳእ ኢና? እሺ ወንድሜ፣ አሁን ስለምቸኩል ሌላ ቀን ግን እናወራለን። እዋ፣ ኣታ እዚኣ ደኣ ሃብታም ኢኻ። ቀንዲ ዘመድ ስጋ። እውይ፣ ስጋ ሓወይ። እዚኣ ጸጊዐ እንዴ ደኣ ክረኽቦ። ኧረ፣ ዕላላ ኣውሪኝ፣ ኣጽግብኒ። እኔ ትግርኛ ምንም አይገባኝም። ይቅርታ። ዋ፣ እንታይ ትብል ኣላ? ገዛይ ክኣቱ እያ ትብል ኣላ። እንታይ እሞ ክብለኪ እየ ጓለይ? እ? እኔ ትግርኛ ምንም አይገባኝም፣ ግን ያው መረዳት እችላለሁ። ሁኔታችን ተጫዋች ነን። ዋ፣ ኩዕሶ ትጻወት? ዋ፣ ኣንታ ወዲ ወዲ ኣይመስለኒ። ዋ፣ ኣንታ ወዲ ረኺበ። ስልኪ ክበሃብኒ። ስልኬ? ኦኬ፣ ስልክ ቁጥሬ? እወ። እሺ፣ ያዝ። እውይ፣ እዛ ኖኪያ ከዓ ክንወፃ ኢና ሕጂ። ክንደይ እያ? 09። 09? 77። 77? አዎ። 16። 16? 07። 07? 53። 53። እዋ፣ ጸገም የለን፣ ክንጻወት ኢና። Ahoo Red Onion and Rosemary Hair Mask። ካብ ጽማቕ ቀይሕ ሽጉርቲ፣ ካብ ዘይቲ ናይ ኣብዓኸ፣ ብላክ ሲድ፣ ቀይሕ ሽጉርቲ፣ ሮዝመሪን ቅንፍርን ተዋጺኡ ዝዳሎ ኮይኑ፣ ብኬሚካል ዝነቐጸን ዝተበላሸወን ጸጉሪ፣ ድሕሪ ወሊድ ዝፍጠር ምቕጣንን ምምዛዝን ጸጉሪ፣ ወይ እውን ጸጉሪ ርእስና ኣዝዩ ጽሙእን ዓርጫጭን ምስ ዝኸውን፣ ካብ 5 ክሳብ 10 ደቂቕ እናተጠቐምና ብኣሁ ሻምፖ ተሓጺብና ክንፍውሶ ንኽእል። ኣሁ Red Onion and Rosemary Hair Mask ኦርጋኒክ ፕሮዳክት ብምዃኑ፣ ዝተጎድአ ጸጉሪ ርእሲ ኣብ ሓጺር እዋን ናብ ንቡር ንምምላስ ብሉጽ መግቢ ርእሲ እውን እዩ። ፍርያት ኣሁ ኣብ ስኮትላንድ ዝፈሪ ኮይኑ፣ ክትገዝኡን ከተከፋፍሉን ምስ ትደልዩ፣ ተጠቒሱ ብዘሎ ኣድራሻና ክትረኽቡና ትኽእሉ። ብተወሳኺ እውን ኣብ ኩሉ ናይ ሓበሻ ድኳናት ተዘርጊሑ ብምህላዉ ገዚእኩም ክትጥቀምሉ ትኽእሉ። ኣሁ Red Onion and Rosemary Hair Mask። ኪዳ ሚሉ ጓለይ፣ ሰላም ከይበልክኒ ደኣ ኮፍ ትብሊ? እወይ ኣንታ፣ ብጣዕሚ ርእሰይ ሓሚማ። እሞ ካብ መዓስ? ዋላ ርእስኺ ሕመምሲ ሰላም ከይበልክኒ ትኣትዊ? ሓቅኺ ኢኺ። እንድዒ፣ ርእሰይ ከም ገለ ኮይነ በቃ። እንታይ ኮንኪ ርእስኺ ደኣ? ምስ መሓዙትኪ ተኾራሪኺ ዲኺ? ኖ፣ ኖ፣ ኣይተኾራረኹን። ብነብሰይ ርእሰይ በቃ ፍንቅል ክትብል ደልያ። ሓንሳብ ጓለይ፣ ገድፈኪ እዩ። ኣነ ኸኣ ጥዑም ብስራት እንድየ ሒዘልኪ ጸኒሐ፣ ክንዘራረብ ደልየ። ኣቲ ማሚ፣ ርእሰይ ክትፍንቀል ደልያ እንዳበልኩኺ፣ ደሓን ጽባሕ ክነዕልል ኢና። ውይ፣ ኣንቲ ሜሉ ጓለይ፣ እሞ እዚ ኩሉ ብስራትሲ በይነይ ሒዘዮ ክሓድር? ብሓንሳብ ከይንሕጎስሲ። ኣንቲ ማማ፣ እንታይ ዘሐጉስ ዲኺ ረኺብኪ ክንድዚ ደኣ? ኤፍሬም እባ ክበረ ትፈልጥዮ እንዲኺ። እቲ እኳ ብሳልኡ እንዳሓገዘና ትምህርትኹም ከም ትውድኡ ዝገበረ። ዋይ፣ ኣቲ ማማ፣ ዛንታ ናይ ኤፍሬም ዶ ጠፊኡኒ እዩ? እንታይ ኮይኑ ግዳ? ክምርዖ ሓሲቡ ኣሎ። ዋይ፣ መርዓ። ጽቡቕ እምበር እኳ ሓጎሶ። ጽቡቕ፣ እወ። ግን መርዓት ካብ ገዛኹም እዩ ዝብል ዘሎ። ማለት፣ ማለት መርዓ ካብ ገዛኹም? ሚሊ ጓለይ፣ ንሱ ንዓኺ መሪጹ ዘሎ። ድኽነት ገዛና ኸኣ ብንን ኢላ ክትከይድ እያ። ኣዴኺ ኸ ካብ ስፈ ወዲ ስፈ ወጽየ ናብዛ ሸቐጥ እያ። ማማ፣ በጃኺ እስከ ይላገጽ እየ ዘለኹ በልና፣ ኣብ ዘይመደበይ ከይስሕቕ። ትላገጺ ኢኺ ዘለኺ ምሽ? ከመይ ኣምሲኽን ብሩኻት ገዛና፣ ብሽሮ ከብድና ትነፍሓና። ሓንቲ መዓልትስ ጥብሲ ዶ ኾን ተብልዓና ትኾና? እዋይ ገዛና፣ እንትርፎ ዋዛና ተጽግብ ዘይብልና። እዋይ ግጥሚ! ከመይ እስኪ በል። ኣምሲኽን? ሃሎ፣ ሃለውለው ኣይትበል። ቁም ነገር ኢና ነዕልል ዘለና። ዋይ፣ ቁም ነገር ኣይበለ። ኣታ ጀምባሕ ይስምዓለይ እባ። ኣነስ ክምርዖ ብሉኒ ኣለዉ። ኣነ እኮ እየ ክምርዖ። ርሑስ ጋማ፣ ርሑስ ጋማ፣ ርሑስ ጋማ ይግበር ሜሉ፣ ሜሉና ናይ ቶርታ ባዕለይ ኣለኹ። ከመይ ከ ዳህራ እንዲ? ማለተይሲ ከምዚ ካብ ሽሮ ናብ ሽሮ ዝኾንክስ ማዘርሲ ኣይትምርቐክን እያ፣ መሪቓ ኣይተፋንወክን እያ ማለት እዩ። ሓቂ ኣሎ ዝወደይ። ኤፍሬም እንታይ ወጾ? ብሩኽ እንዲ። ጠባዩ ጥዑም፣ ሃፍቲ ትበሊ። እንታይ ክተውፅሉ ደሊኺ? ኤፍሬም፣ ኤፍሬም፣ ኤፍሬም። መን ኤፍሬም? ኤፍሬም፣ ኤፍሬም ናህና ኤፍሬም ስጋ? ኤፍሬም ስጋ? እዋ፣ ማለተይሲ ካብ ሽሮ፣ ካብ ሓምሊ በውደ ዓመት ዘገላግለና ማለት እዩ። እዋይ። ኤፍሬም ስጋ ኣውፂኻሉ? ወይ ምስኪናይ። እዎ፣ ደሓን ብዝኾነ ከመይ መዓስ ገለ ይኸውን? እንታይ መዓስ ንግበሮ? ኣይነ። ተስካር። መርዓ እምበር እንታይ ደኣ? ኣሃ፣ ኣነ ምርጫ ከይተሓተትኩስ ባዕልኹም ተሰማሚዕኩም ክትውድእዎ ትሓስቡ ኣለኹም? ዋ፣ መን ምርጫ ክበኪ? ሃፍታም መሪጽኩስ ክትመርጽኻ? እንተርእየለይ ናይ እዚኣስ ከምኡ ዝበሃል የለን፣ ስምዕኒ። ዋ፣ ዝሃበ እስኪ ሃቦ ኢልካ እዩ ዝእቶ። እስከ ስቕ በል እስኻ ቆልዓኻ፣ ግልዒ። ሄሎ። ሄሎ፣ ኤራ ሓወይ። ናኦድ፣ ሰላም። እንታይ ደኣ ሎማዓንቲ ደኣ ከይመጻኻ ውዒልካ፣ ተጸሊእካ ድዩ? እወ፣ ሓቅኻ። ንእሽተይ ኸኣ ቁሩብ ርእሰይ ሓሚመ። ኣነ ኸኣ ጸሚኒ ከምዚ ብዙሕ ግዜ ተጣፋእና ኮይኑ ተሰሚዑኒ። ሓቅኻ እንዲኻ እሞ ሄርሞን ዓርከይ። ናይ ሎሚ ኣይትድገምና፣ ይቕሬታ። ደሓን ጸገም የለን። እሞ ጽባሕ ደኣ ደይንራኸብ ደኣ ናብ ሓደ ቦታ ክንከይድ። ናበይ ቦታ? ጽባሕ እኮ ናይ ሜሊ ቤርዝደይ እዩ። ክንደይ ዓመታት ብሰንኪ ድኽነት ናይ ገዛና ብዒለ ኣይፈልጥን እየ ስለ ትብልስ በዓል ይገብረላ ሓሲበ ኣለኹ። እ? እወ፣ እሞ በቃ ዋላ ደዊላትልካ ኣይትንገራ ኢኻ እሞ ሳፕራይዝ ክንገብራ ኢና። ኖ፣ ኖ፣ ሄርሞን ዓርከይ፣ እቲ ሓሳብካ እምበር ገሪሙኒ። በቃ እሞ ንግሆ ክድውለልካ እየ። በቃ፣ ሕራይ፣ ኣይነግራን እየ ንዳ። ሕራይ ዝዓርከይ፣ ብሩኽ ለይቲ። በቃ፣ ሕራይ ሄርሞን ዓርከይ፣ ብሩኽ ለይቲ። እንታይ ደኣ ሓስብ ነይረ ዓርከይ? ኦ፣ ዝኾነ ሰብ ከይቀደመኒ ከሎ ግድን ክነግራ ኣለኒ። እዋእ፣ እሞ ኣነ እኮ ቆልዓ ስለ ዝኾንኩ እኮ እየ ንስኺ ተመርዓዊ እብለኪ ዘለኹ። ኣነ ኸኣ ሽምዓ ሕዘልኪ። ላገጽ ኣይኮንኩን ዘለኹ። ማማ ኣይከውንን እዩ። ከይትሓስብዮ ከማን፣ ፈጺሙ ከማን ኣይከውንን እዩ። እዋ፣ ኢሂ እንተኾይኑ ዘይከውን። እዚ ኩሉ ከርተት ኢለ ዕብየሲ፣ ወይ ኣነ። ኣቲ ማማ በጃኹም ኣይትበሊ። ባእ፣ እንታይ ኮይና ክኾን ደይ ትብሊ ዓኽ፣ ባእ፣ ወደይ ማዘር ድራር ኣሎ ድዩ? እወ፣ ኣብቲ ድስቲ ኣለካ። እናቱ። እውይ! ኣታ ታይ መዓት እዩ ወደይ፣ ኣታ ኣብዚ ገዛ ዝተተመሰለለ ኢልካ ደገ በጺሕካ ትምለስ እሞ፣ እታ ሽሮስ ኣብኣ ትጸንሓካ። በጃኹም ኢላ ሓፍተይ፣ ስለዛ ድስቲ ሽሮ በጃኺ ኢልና ስጋ ክስርሓላ እዛ ድስቲ። በጃኻ ካልግሰለይ። ወደይ፣ ኢልካ እዚ። ባእ። ሽሮ በቃ። ማዘር፣ እንታይ ደኣ ሽሮ ደኣ ጣዕማ ወሲኻ? ዋ፣ ካልእ ድያ? ኦይ፣ ጣዕምቶይ ተመሲሕካያ ዝኸድካያ። እዋይ ማዘር፣ ያደይ ትሙት እዛ ድስቲ ሽሮ ምስራሕ በዚሕዋ እዩ እምበር ተሰሚዓ። ኣላማጫ እኮ እያ ስጋ ክትስራሕ ኣላ እኮ እያ ሕጂ ሪእኻ። ባእ፣ ሜሉ ቁም ነገር፣ ናይ ቁም ነገር ብለኪ ኣለኹ ግን ግድን ምስ ኤፋር ክትምርዓዊ ኣለኪ። ንስኻ እንታይ ይምልከተካ? ስቕ ዘይትብል ኣፍካ ዘይትእክብ። ዋ። ኣንዳ ግደፍዮ፣ ደይ ንዓኺ ኢለልኪ እየ፣ ካልኣይ ከኣ ንማዘር ጽቡቕ ነገር ክትረክብ ኢለ እየ እምበር እንታይ እዩ? ንስኻ ደኣ ሓላየ እንዲኻ ዝወደይ መዓረይ። እንታይ ሞ ሽግር ኣለዎ? ንስኻ እሞ ዘይትምርዖ። ኤፍራታ ድዩ ሽማ? ኤፍሬም ዶ ኣይኮነን ሽሙ? ኣና ኣለዋ እዚኣ። ደሓር ከኣስ፣ ኣነ መርዕት እንታይ ከብልዓ ጓል ሰብ? ሽሮ? ብሽሮ እንዳ ሽሮ ክነውፅእ ቁሩብ ተሪፍና ኣሎ። ኣታ ኮንካ ስኻ 10 ግዜ ሽሮ ሽሮ ትብል። ደሓር ከኣ ሽሮ እኮ ዘዕበየና ባህልና እዩ። ህዋ፣ ሽሮ ክበልዕ ሓመድ ገብሮ እንዳወዓለሲ፣ ሕጂ ከኣ እዛረብ። ኣቲ ሱዳ ባህልና ምዃኑ ዶ ጠፊእና እዩ? ግን እንታይ ንህበክ እንዶ? ጥቕሚ የብሉ፣ ጉድኣት የብሉ፣ ብጫ ሕሩጭ። ባዕ። እቲ ወደይ ደኣ ባህሉ ኣኽብር እንድዩ። ባህሉ ስለ ዘኽብርሲ ነዲኡ ከማን ኣኽብር። ወይለኺ ደኣ እስኺ እምበር። ማማ ስቕ በሊ፣ ኣይትኸውንና። ደሓር ከኣስ ናይ ብሓቂ ዲኺ? ናይ ብሓቂ ዲኺ ኣነ ክምርዖ ሓሲብኪ? እንታይ ደኣ? ይላገጽ ኣለኹ? ወረ ፍቓድኪ ክሓትት ኢለ እምበር ንኤፍሬምስ ሕራይ ኢለዮ እየ። ማማ ሓሚምኪ ዲኺ? ከመይ ጌርኪ ኢኺ ብዘይ ፍቓደይ ሕራይ ትብልዮ? እንታይ መጺእኒ እየ ዝሓምም? ኣቲ፣ እዚ ኩሉ ከርተት ኢለ ዕብየሲ፣ በቃ፣ እዚኣ ኮይና ኢደይ? ዋ፣ በጃኺ እስከ ግደፍና፣ ኣይትንብዒ፣ ትነባብዕለይ። ኣቲ፣ እንታይ ከ ዘይንባዕ ኣለኒ? እንታይ ከ ዘይንባዕ ኣለኒ እቲ? ማዘር፣ ደሓን ግደፍዮ እሞ ሕጂ በጃኺ ኣይትንብዒ። እሞኸ፣ ሩታ፣ ሩታ ጓል በለሰሲ ናይ ደገ ተመርዓ ከመይ ዝበለ ሓዳር ጌራ ገለ፣ ገለ ዓይነት ተማም ጌራ ስድራ ትኣሊ። ራሄል ጓል ሸቃ ቀጢን ክትፈልጥያ እንዲኺ ማዘር። እሳኸ ተመርዓ ኣብዚ ዓዲ፣ ኣብዚ ዓዲ ኣብ ኣዲስ ኣበባ ሓዳር ጌራ ካብዝስ ንኤርትራስ ሓዋላ ትሰደዶም። ኣይገርመክን? ሕጂ ተረዲእኒ። ኣነ ክጽግዓልካ እሞ ንስኻ ኸኣ ኮፍ ኢልካ ክትበልዕ ምሽ ኣታ በላዒ? ኣንቲ ሕጅስ ኮፍ ኢለ እምበር ደው ኢለ በልዕ ኣለኹ እየ፣ ፋራ። ይኹን፣ ይኹን ኣታ። ኦይ፣ ኣይትሓዘና ሽሮ ሓወይ። ንዓኻ ደኣ ሓመድ ክንገብረካ። በቃ። ኣሕ፣ እዋይ ገዛና ተስፋ የብላን። ሽሮ ክሓፍስ ካብ መዓልቲ ክትመርዞ፣ ባዕ። ኩሉ ዝሓፍስ ሽሮ። ኣነ ሽሮ ዓጠር ዳይ ኣይ፣ ዝገዛ። ኣንታ ክርደእካ ስኢልካ ብላዕ። እንታይ ክርደእና ሽሮ በሊዕና ደኣ እንታይ? ላፊ። ሙለይቲ ኸዓ ጠርጥ ንሓድር። ኣይ፣ ማዘ። ሜሉ። በል ደሓን። ኣነ ሓዳር ንገርካ ኣረኺ። ኣሁ ሬድ ኦኒየን ኤንድ ሮዝመሪ ሄር ሻምፖ ካብ ጽማቕ ቀይሕ ሽጉርቲ፣ ዘይቲ ናይ ኣብዓኸ፣ ሮዝመሪ፣ ብላክ ሲድ፣ ከምኡ እውን ካብ ናይ ሩዝን ቀይሕ ሽጉርትን ፈሳሲ ማይ ዝተዋጽአ ኮይኑ፣ ኣብ ቆርበት ርእስናን ጸጉርናን ንዝፍጠር ርስሓትን ዶሮናን ኣልዩ፣ ጸጉርናን ርእስናን ካብ ርስሓት ንጹህ ይገብር። ብፍላይ ርእስና በዚ ሻምፖ ቀቢእና ንዝተወሰነ ደቓይቕ ብናይ ኣሁ መመሸጥ ተጠቂምና ማሳጅ ምስ እንገብሮ፣ መናፊት ቆርበትና ከፊቱ ጸጉርና ዝያዳ ክነጽህን ዕቤት ከርእን ይሕግዝ። ኣሁ ሄር ሻምፖ ካብ ዝኾነ ኬሚካላዊ ቀመማት ኮነ SLS ንጽህንኡ ዝሓለወ ኦርጋኒክ ፕሮዳክት ብምዃኑ፣ ኣብ ጸጉሪ ርእስና ዘውርዶ ጉድኣት የለን። እኳ ደኣ ኦርጋኒክ ዘይቲ ስለ ዝውንን፣ ጸጉርና ወላህላህ ክብልን ክፈኩስን ይሕግዝ። ፍርያት ኣሁ ኣብ ስኮትላንድ ዝፈሪ ኮይኑ፣ ክትገዝኡ፣ ከተከፋፍሉ ምስ ትደልዩ፣ ኣብ ስክሪን ብዘሎ ሕጋዊ ኣድራሻና ክትረኽቡና ትኽእሉ። ኣብ ኩሉ ናይ ሓበሻ ድኳናት እውን ስለ ዝርከብ፣ ብቐረባ ገዚእኩም ክትጥቀምሉ ትኽእሉ። ስምዓኒ እንዶ ዝዓርከይ፣ እንታይ ደኣ ኣብዚ ገዛ ክትገብሩ ኣፍቂድካዮም ዲኻ? ኖርማል እንድዩ። ንሜሉ ካሊእ ዝግባኣ። ዋ። እንታይ ደኣ ጌራትልካ ማዕረ ክንድዚ ደኣ? ሜሉ ደኣ እንታይ ከደይ ገበረትለይ ኣታ? ጥራይ ንሳ ተሓጎሰልና በል። እዚ ወዲ ደሓን ድዩ? ከይቅድመኒ ደኣ እዚ ገይርዎ ዘሎ እኮ ኣፍሪሑኒ። ሃንደበት ኣብዛ መዓልቲ ሓቲትዋ ኸ እንታይ ክገብር? እንታይ ደኣ ትሓስብ? ኖ፣ ማለተይ እዚ ትገብሮ ዘለኻ ጽቡቕ እንድዩ፣ ግን ምናልባት ሜሉ ኣፍቃሪ ከይህልዋ እሞ ከይትሓርቕ ኢለ እየ። ዋ፣ የብላ። ተትህልዋ ኸኣ ካባና ኣይምሓብኣቶን። ቀደም ነጊራትና ምሃለወት። እሱስ ሓቅኻ። እዚ በርዝደያ ክልቴና ጥራይ ኢና ክነብዕለላ ዋላ ካልእ ዝመጹ ዕዱማት ኣለዉ እዮም? ኖ የብልናን። ሰለስቴና ጥራይ ኢና። ጥራይ ንሳ ትሓጎሰልና በል። ንሳስ ክትሕጎስ እያ፣ ኣጆኻ፣ እንታይ ከይትኸውን እያ ዝረኺባ ደኣ። በል ኣነ ክኸይድ ክድውለላ እሞ ክዳን ከቀያይርኪ ናብ ሓደ ውራይ ክንከይድ ኢና ኢለ ዓይኒ ዓሚተ ናብዚ ከእትዋ እየ። ኖ፣ ዋ፣ እንታይ ኾንካ ሄሪ? ማዕረ ክንድኻ እኮ ኣገዳሲ ኣይኮነን። ኖ፣ ምኽንያቱ ንሳ ካልእ ኢላ እንዳሓሰበት ሃንደበት ብርዝያ ክትቐብር ከላ ብጣዕሚ ተተጎሰልና እያ። ሄሪ፣ ዘይተጸበየቶ ኮይና እውን እኮ ብዘይ ሕማማ ክትበጽሕ ትኽእል እያ። ናኦድ፣ እንታይ ደይ ሕሱብ ድሕስበካ ዘሎ? ተጸሊልካ እምበር። ከይደ ጥራይ ኣነ። ተጸሊሎም። ፍቕሪ መለ ተጸሊሎም። ሄርሞን እውን ገለ ዝሓሰበ ኢኻ ትመስል። ኣፍሪሕኻኒ። ወይዬ ጃምቦዬ። ሄሎ፣ ጤና ይስጥልኝ። አብሮ ይስጥልን፣ እንዴት ነህ? ጥፋእ። ዋ፣ እንታይ በዲለ? ወይኔ፣ አማርኛ ደግሞ አይገባህም ለካ። እዋይ ስኸሲ፣ ኣተ ኣምሰልካ ክትብል በቃ፣ ውይ፣ እዋይ ስኸሲ ቻርለስ ቻፕሊን፣ እ? ግን እዋይ ክላእ። እቲ ትግርኛ እንደተዛረበት በጃኺ፣ ኣይ ክላእ። እንታይ መዓት እየ ወደይ፣ እንታይ ድበልዋ ማለት ተቓጢሉ ወደይ። እኔ እንኳን ትግርኛ ማውራት አልችልም። አንተ ግን እስካሁን አማርኛ አልለመድክም? እዋይ በበይና ንዕላልና ወደይ። ኣተ በጃኺ ባ፣ ወላ ትግርኛ ድረፊ ባ፣ ወላ ድረፊ ከም ዘረባ ክሓስቦ። ዘፈን ነው አይደል? እኮ፣ እወ፣ ዘፈን፣ ዘፈን፣ እወ፣ እወ፣ እወ። እሳስ ፈልጣ እየ። እወ፣ ዘፈን፣ ዘፈን፣ ደርፊ፣ ዘፈን፣ ደርፊ፣ ዘፈን፣ ዘፈን። አልችልም በቃ። ኩሉ ኣልችልም። ወይ ጃምቦ ጉድ ረኺበ። ዋ። እሞ በሊ ስምዕኒ፣ ኣነስ ኣጢዐ ዝፈልጣ ትግርኛ እያ። እሳ እያ እታ ቋንቋይ፣ ካልእ ቋንቋ ወላ ሓንቲ። ከይትግረሚ ኸ። ቋንቋ ወላ ሓንቲ እዩ ዘይኣትወኒ። ዋ፣ ኣታ ምስ መን እየ ዝዛረብ ዘለኹ? ይሰምዐኒ ናይ ኣባኻ ደላ። ንሰምዓኒ በለ፣ ሰኪተ እየ ድኽልም ደሎ። በጣም ነው ደስ የምትለው። አንድ ቀን ተገናኝተን ሻይ ቡና ብንል በጣም ደስ ይለኛል። እ? ካፌ፣ ሻይ ቡና። አታውቅም ሻይ ቡና? ካፌ ሒዘ ኣለኹ። ኣብ ካፌ ንራኸብ ዲኺ ትብሊ ዘለኺ ምቅርቲ፣ ሽኮሪና፣ ጽብቕቲ፣ ወለላ፣ መዓረይ፣ ኣሰይ፣ ሽኮር፣ ኣበይ ክሰምዓኒ ኢላ። ሕጂ እየ ትጻወተላ። ኣይትሰምዓንን ኢኻ ዒራ። ያው ካፌ ውስጥ ተገናኝተን ቁጭ ብለን እንድናወራ። ዋ። ካፈ ቁጭ፣ ቁጭ ኢልና እምበር ደው ደኣ ክንብል ኮይና? ዋ፣ ፈዛዝ። ምን? ስድብ ነው? ስድብ ነው አይደለም? ውይ፣ ኣቲ ነታ ጸርፊ ሰሚዕክያ? እዋይ ሓበሻ እኮ። ከክፉእስ የስምዓካ ደኣ። እሺ በቃ ደህና እደር። ተደረር ስጋ ድዩ? ኧረ ጉድ ናይት ማለት ነው። ቻው፣ ደህና እደር፣ ቻው ማለት ነው። ኦይ፣ ደሓን ሕደር ዲኸ? ኣነ ኸኣ ተደረር ዝበልክ መሲልኒ። ደሓን ሕደር በሊ። ኣይተዕልሊ፣ ኣይተዕልሊ። ሓዲግ መዲግ በቃ ዋላ ሓንቲ። የዕሊልና ዲኹ በሃል ሕጂ ሞባይል ስኢልና ቱት ክንብል ጸኒሕና። ዋይ፣ ቻው በሊ፣ ቻው። ኡፍ፣ ኣቤቴ ኣንታ ፈጣሪ፣ ሃበና ዓቕሊ፣ ሃበና ፍቕሪ፣ ኣቤቴ ኣንታ ፈጣሪ ድበለ ደራፊት ሓቂ እያ። ቧዕ፣ ከምዚ ምስ ረኸበት እያ። ወይ ጭንቀት። ዓቐበት ቋንቋ ተኽኢላ ጽቡቕ ኣይከኣለትን፣ ግን ባዕላ ትፈልጥ። ቧዕ፣ ኣብ ሽቓቕ ዶ ውዒለ ማዘር መጻ ኣለኹ፣ መጻኹ። እዋ ኣነ ሃፒ በርዝደይ ሚሉ። ሚሊ። ሃፒ በርዝደይ። በእውነት ኣነ ፈጺመ ኣይዘከርክዎን። ንስኹም ናይ ብልቢ ከም ትፈትውኒ ሕጂ ኣሚነ። ቆረጻ በሉ። ወሲያሙ ንሳር። እወ ኣነ ንስኹምሲ። ኣነ ጠቕላላ እኮ እየ ዝዘከርኩ። ሃፒ በርዝደይ በለለይ። ሃፒ በርዝደይ ሜሉ። ሃፒ በርዝደይ ሜሉ። ሃፒ በርዝደይ፣ ሃፒ በርዝደይ፣ ሃፒ በርዝደይ ሜሉ። እወ ኣነ ሰናውሪ ጠቕላላ እኮ ዘይዘከርኩዋ። ወይ። የርወፅሉ። ሰናውሪ። መጀመርታ እንኳዕ ሞት ተወለድኪ። ቴንክ ዩ ናኦደይ። ናኦደይ እንታይ ኢኻ ኮንካ? ደሓን ዲኻ? ሜለ፣ መጀመርታ እንኳዕ ተወለድኪ። ኣነ ኸኣ ብጣዕሚ እየ ዘፍቅረኪ። መሳኒተየ፣ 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 ናናናየ። መሳኒተየ፣ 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 መሳኒተየ። መን እዩ ዝኾነኒ ህይወተይ ዘቕስነኒ ሕልመይ ዝፍጽመለይ ድሌተይ ዝኾነለይ ዝዓለም ዘይተመርጽ ትበቃ ዘይትፈልጥ መንጎ